ሰላም ወሰናይ ክቡራት ተኸታተልቲ መደባትና ሎሚ እንተ ከዓ ንኻልኣይ ግዜ ምስ ሓውና ኮኸብ ወልደማርያም ሒዝናልኩም መፂና ዘለና ርእስቲ ኮኸብ ክነግረና እዩ። ምክንያቱ ኮኸብ እዩ ሒዝዋ መፂኡ ዘሎ። Thank you ናባኻ روي ኩዕሶ ሰዲ ኣለኹ ኮኸብ። تعذبتنا كمي كأنكم عمنا لومي مدب نمارلا هتي تغازتنيا مخانسي كنكو دايتنا لوي نبقى نقرفو ንፈትኖ بزغونة بزعبا مدناق إنا خنزارب هجي مدناق كنبر كلنا ببزح كورنعاتو من الباسي እንደይ ምድናቕ ተዳሃልዩ ምሻሎ ኣወንታዊ ኣተሓሳስባ ዝመፅእ እቲ ምስናይ ዝመፅእ ምርድዳእ ዝመፅእ ምፅዋር ዝመፅእ ካብ ዝብል ሓሳብ ኢና ብብዙሕ መልክዓት ከዓ ክንፍትሾ ክንፍትና ነዚ ርእስቲ ምስልዋ ይህን እናተባሃልና ናትኩም ሓሳባት ወይ ከዓ ዘለኩም ርእቶ እውን ኣብ ኮመንት ቦክስ ክንፅበይና ማለት እዩ ስለዚ ከምዚ ኢና ክንገብር ልዊ ናባ ከም ሕብረተሰብ ንሕና ብሓፈሻ ኣብ ዓለም ክንዘረባ ይንኽእል ምክንያቱ ዓለምና ገፋሕ ዝተፈላለዩ ባህልታት ዝተፈላለዩ ካልቸር ዝተፈላለዩ ባክግራውንድ ዘለዎ ህዝብታት ዝሓዘት ስለዝኾነት ንሕና ግን ከም ኤርትራውያን ኣብ በና ከመይ ኢና ንፈዓዲ ኢና ኣብ ሓዳር ክኸውን ንኽእል እዩ ኣብ ምሕዝነት ክኸውን ንኽእል እዩ መሳርሕትና ክኸውን ንኽእል እዩ ከመይ ኢና ኢልና ኢና ሎማዓንቲ ክንዘራረብ ከም ዝትሪኦ ዘለኹም ምሳይ ዘሎ ኮኸብ ወልደማርያም እዩ ኣብ ዝሓለፈ ላለየኩም ነይረ እቶም ሓድሽ ዝኾንኩም ንኮኸብ ዘይትፈልጡ ድማ ኮኸብ ኣብ ክፍሊ ቋንቋን ባህልን ኣብ ኔዘርላንድስ ሞዩ ከም ኣማኻሪ ብምዃን ሞዩ ኣብ ቦርኮቶ ዝገብር ዘሎ ሓውና እዩ ከምኡ እውን ደራስን ስነ ጥበበኛን እዩ ኣነ ድማ ሓፍትኩም ልዋሜ ብሞያ ስነ ሕብረተሰብን ማሕበራዊ ዕዮን ተመሪቀ ንውሕድ ዓመታት ሰሪሐ ሕጂ ድማ ብካልኣይ ዲግሪ ማይት ማስተርስ ብዓውዲ ሂውማን ራይት ሰብኣዊ መሰላት ትምህርተይ ይከታተል ኣለኹ ኣብ ሰብኣዊ መሰላት ከዓ ይነጥፍ ኣለኹ ማለት እዩ ንሎማዓንቲ ከምዚ ኣቀዲምና ዝነገርናኩም ኣርእስትና ከም ሕብረተሰብ ኣድናቆት ከመይና ኣብ ከመይ ንርከብ ኣድነቕቲ ዲና ወይሲ ዝተደነቕናሉ ተቐበርቲ ዲና ኢልና ክንዛረብ ኮኪ በኣ ጅምርያኻ ከመይ ትርእየና ከም ሕብረተሰብ ማለት እዩ ከም ሕብረተሰብ ንሕና ደስ ዝብል ኣርእስቲ እዩ ልዊ ምናልባት እንተዓዘብትና እውን ከምኡ እንሻሎ ክፈትዎ ተስፋ ንገብር ኣነ መቸም እንታይ ይብል ኣብ ምንባር ምሻሎ ኣብ ሂወት በቃ እቲ ንሂወት ዘፀብቃሲ ንሕና ፅቡቅ ንብሎ ነገር እዩ ምሻሎ ፅቡቅ እውን ከይከውን ንኽእል ተረዲኽኒ ንኣብነት ፍቅሪ ንብል ምሽ ፍቅሪ ግን ጥዑም ቃንዛ እዩ እንዳተቆንዘኻ ኢኻ ተፍቅር ምክንያቱስ ኩሉ ግዜ ብሓንሳብ ክትነብር ኣይትኽእልን ሓመስቲ ዘለኻዮ ሕጂ ብፍላይ ንሕና ከም ኤርትራውያን ከም ሕብረተሰብ ብሓንሳብ ክንነብር ዘይኽእለና ብዙሕ ነገራት ኣሎ ንኣብነት ናብ ስደት ናብ ገለ ፋሕ ዘብለና ምስ ኩሉ ነገርና ግን ተጠርኒፍና ኤርትራውያን ተባሂልና ሕብረተሰብ ኮይና ንነብር ሕጂ እቲ ናይ ምድንናቕ ከመይ ኣሎ እቲ ባህልና ልምድና እንድ ተሕቶ ኣነ ብዝመስለኒ ልዊ ምናልባት ኣይከንቀደምን ምበልኩ ማለት ምሻሎ እቲ ናይ ምድናቕ ባህሪ ነቲ ፅቡቕ ፅቡቕ ምባል ነቲ ዝምጎስ ምምጓስ ነቲ ዝተባባዕ ምትብባዕ ዓውኢታት ቁሩብ ዝጎደልና ኮይኑ ስማዓኒ ንኣብነት ብቀሊሉ ቀሊሉ እንታይ ትብል እቲ ሓበሻ ዝበሃል ህዝቢ ንኣብነት ንሕና ከም ኤርትራውያን ብፍሉይነት ማለት እዩ ምሻሎ ፅቡቅ ነገር እንተዳ ሃልዩሲ ከም ዘለዎስ ምቕባል ንደክም ዘለና ኮይኑ ስማዓኒ ነቲ ፅቡቅ ፅቡቅ ክንብሎ ቀደም ምናልባት ነይሩ ትባህልና ምሽ ስክፍታ ትሕትና ምናልባት ከምዚ ትዕቢት ከይመስል ናእዳ ክበዚሕ የብሉን ገለ ኮሚታት ኣሎ ግን ገለ ፅቡቅ ተይለክል ውይሲ ቴንኪዩ ወይ ቀኒለይ ክንዲ ትብልኒ ወይ እዚ ዳ እንታይ ኮይኑ ትብልኒ ሕጂ ሓደ ሓደ ግዜ ከምኡ ምባል ንባዕሉ ዘይቁኑዕ ክኸውን ይኽእል እዩ ማለት ትሕትና ኣነ ብዝመስለና ኣብ ልብና እንተኾነ እዩ ፅቡቅ ምናልባት ብእምነት ብካልእ ተሪእናዮ ከዓ ምሻሎ ነቲ ንኣምኖ ንእግዚኣብሔር ኢና ትሕት ክንብል ዘለና እንተዘይኮይኑ ነቲ ፅቡቅ ፅቡቅ ምባል ነቲ ስናኣድ ምንኣድ ነቲ ዝተባባዕ ምትብባዕሲ ኣብኡ ንጎድል ዘለና ኮይኑ ይስማዓን ዛስዋይና ከዓ ካብቲ ካልእ
ፅቡቕ ናይ ካልኦት ህዝብታት እውን ክንመሃር ዝውሕደና ዘሎ ኮይኑ ይስምዓኒ ብሓፈሻ ማለት እዩ። ያ ኮካ ሓወይ እንታይ እስኪ ከም ዝመስለኒ ኩሉ ግዜ ብዛዕባ ኣድናቖት ኣብ ሕብረተሰብና ልሙድ ኣይኮነን ኣተዓባብያና ኩሉ ግዜ ከምዚ ህፃን ክውለድ ከሎ ፃዕዳ ወረቐት ዝዓቢ ድሓር ካብቲ ከባቢኡ ብዙሕ ነገራት እናተምሃረ እዩ ዝዓቢ ንሕና ድማ ከም ሕብረተሰብ ካብ ከባቢና ብዙሕ ነገር ዝወረስናዮ ኣሎ ገሊኡ ፅቡቅ እዩ ገሊኡ ድማ ሕማቅ እዩ ንዓባኻ ክትከይድ ከለካ ግን ሸይብ እናኮንካ ትኸይድ ምክንያቱ ብፍላይ ንሕና ሕጂ ኣብ ዝተፈላለየ ናይ ኤውሮጳ ይኮኑ ናይ ካልኦት ሃገራት ንርከብ ምስቲ ሕብረተሰብ ንሪኦ ነብስና ማለት እዩ ለሰይ ስራሕ ክትቁፀር እንተደኣ ኮንካ ኣብዚ ሲ ከይድካ ሲ ዋይ ወሪድኒ ኣነ ዳ እንታይ ኣለኒ ኣይትብልን ኢኻ እዞም ፀዓዱ እንታይ ገብሩ ትሪኦም ካብ ዓቐን ንላዕሊ ኣጋኒኖም ከማንሲ ነቲ ዘለዎም ኳሊቲ የምፅዎ ማለት እዩ ንሕና ግን ነቲ ዘለና ኳሊቲ እንተ ደኣ ነቲ ስራሕ ክቆፅረና ቀሪብና ዘሎ ኣመሓዳሪ እንተ ደኣ ዘይተዛሪብና እንተ ደኣ ዘይነጊርና እንታይ ኢና ክንከውን ድሕሪ ሰብ ኢና ንተርፍ ስለዚ ኣብ ከምዝታት ብዙሕ ነገራት ኢና ንምሃር ነፍስኻ ክትገልፅ ምኽኣል ዘለካ ፅባቐ ምልላይ ሳይኮሎጂካሊ ከማን ንገዛእ ርእስኻ ፅባቐ ናትካ ሕማቕ ናትካ እንተ ደኣ ፈሊጥካ ዕውት ትኸውን ማለት እዩ ብሓፈሻ ግን ከም ሕብረተሰብ ኣብ ሓዳር ነምፅእ ለሰይ ምክንያቱ ኣብ ብዙሕ ኣገዳሲ እዩ እዚ ምድናቕ ኣድናቖት ምቕባልን ምሃብን ማለት እዩ ኣብ ሓዳር እንተመፂኻ ወይ ኣብ ፍቕሪ ደቂ ተባዕትዮ ንደቂ ኣንስትዮ ማዕረ ክንደይ ኢኹም ትገልፁለን ተድንቅወን ደቂ ተባዕትዮ ኸ ማዕረ ክንደይና ደቂ ኣንስትዮ ኸ ማዕረ ክንደይና ነቲ ዝተዋህበና ኣድናቖት ኣፕሩቭ ጌርና ተቐቢልና ነብሲ ወይ ወይ ወሪድኒ እንታይ ኣለኒ እናበልና ንኸይድ ኣብዚ እስኪ ከም ወዲ ተባዕታይ ከመይ ትሪኦ ንስኻ ማለት ብዓይኒ ውልቀይ ክሪኦ እንተ ደኣ ኮይነ ኣለዊ ከም ወዲ እንተ ደኣ ክሪኦ ኮይነ ቁሩብ ምናልባት ንሕና ንሓይሽ ንኸውን ካባኽን ካብ ደቂ ኣንስትዮ ማለት እዩ ኣብ ምድናቕ ምናልባት ዘሰክፈካ ኣብ ግዜ ፍቕሪ ብዙሕ ኢኻ ትበሃል ትደናነቕ ኢኻ መብዛሕትኡ ወዲ ተባዕታይ ዝገብሮ ውሽጡ ክገልፅ ይደሊ እዩ ዘለዎ ፍትወት ተምሳጥ ብዛዕባ መልክዕ ብዛዕባ ባህርያት ናይታ ጓል ኣንስተይቲ ብተዛማድሲ ፅቡቅ እዩ ዝገልፅ ምክንያቱ ናይ ፍቅሪ ቋንቋ ስለ ዝኾነት ኣድንቆት ማለት እዩ ምናልባት ኣብ ሓዳር ግን እንዳወሓደ ኸይድ ኣብ ብዙሕ ክስታት ተኽእሎታት ናይ ምውሓድ እውን ትርኢ ኢኻ ምክንያቱ እንታይ እዚ ከዓ ኩሉ ግዜ እንታይ ዝብል ኣባህላ ኣሎ ደቂ ኣንስትዮስ ከም ግጥሚ እየን ምሻሎ ግጥሚ ብቃላት ኢኻ ትሰርሖ ቃላትካ ሓሳባት ትፀውር ሕጂ ደቂ ኣንስትዮ ከዓ ክንዲ ሓሳባት ዝጠጥዑሙ ዝሰምዓ እየን ዝተባብዓ ወይ ዝብርታዓ ወይ ከዓ እቲ ፍቅሪ ዝሃንፀን ማለት እዩ ኣይተጋግኻ ናብዚኣ ሕጂ ብልክዕ ኣድንቆት እቲ መሰረታዊ ባእታ እዩ ኣብ ፍቅሪ ይርድኣኒ እዩ ኣለዊ ኣነ ምሳኽ ሰማዕ ማለት እዩ ሕጂ ንሕና እንታይ ኢና ግን ምናልባት ከም ሕብረተሰብ ንጓል ኣንስተይቲ ክሳብ ክንደይና ነድንቃ እንተዳ ኢልኪ ከምቲ ዝግባኣ ነድንቃ ኢና ኣይብልኒ ምክንያቱ ተሳተሓልፎ ከም ኤርትራዊት ብፍላይ ከም ጓል ኣንስተይቲ ሲ ኣብ ዓድና ይኹን ኣብ ስደት ፍሉይ ቦታ እዩ ዘለዋ ማለት እቲ ናታ ፍቅሪ እቲ ናይ ምፅዋር ዓቕማ ናይ ምክዋን ዓቕማ ዋላ ኣብ ዓድና ሲ በቃ ማለት ማኔጅመንት ምሕደራ ገለ ተደኣ ክንብል ኮይናስ ነዴታትና ኢና ንፈልጥ ከመይ ኣካዊነን ናብራ ዝኣልያ ምሻሎ ፍሉይነት ኣሎ መንእስያት ከዓ ሓዳር ገብራ እሞ ሰብኡተን ይርከቡ ኣበይ ሃሉ ግዜ የገድስ ደቀና እያ ማለት እዩ ኣብ ስደት እውን ከምኡ ሲንግል ማማ ኣለዋ ምናልባት ኣብ ሓዳር ዘለዋ እውን ኣለዋ ወይ እውን ኣብ ሓዳር ሃልየን ዘይሕግዝዎን እውን ኣለዋ ወይ እውን በይነን ዝነብራ ኣለዋ ግን ብዝተኻእለ መጠን ናይቲ ምስአን ዘሎ ሰብ ዘፍቅረን ኣድንቆት ምትብባዕ የድልየን ብጣዕሚ ኣብ ከምዚ ኤርትራውያን ብጣዕሚ ኢና ንጎድል ይብል ኣነ ምክንያቱ እንታይ ኢና ንብል በቃ ክበዝሕ የብሉን እንተ ደኣ ጓል ኣንስተይቲ ኣድኒካያ ኣብ ርእስኻ እያ ትድይብ ወይ ብዙሓ ትሓትት ገለ ኢና ንብል ግን ኣይዶኖ እቲ ናይ ሓዳር ናይ ፍቅሪ ነገር እውን ኩሉ ግዜ እቲ ሮማንቲክ ነገሩ የጥዕሞ እምበር ሃስያ የብሉ ስለዚ ናይ ምድናቕ ከለትና ከም ሕብረተሰብ ብፍላይ ኣብ ሓዳር ኣነ ዓጋቢስ ኣይብልኒ ልዊ ብዘይ ገለ ዓለም ልክ ኣነ መስለኒ
እንተ ደኣ ርኢናዮ ማለት እዩ ኣብ ንሓንቲ ጓል ኣንስተይቲ ኣድናቆት ብፍላይ ካብ በዓል ቤታ ኦኬ ኣብ ፍቕሪ ባዕልኻ እውን ተኣሚንካ ደቂ ተባዕትዮና ንፋዕቲ ኢኹም ትገልፂ ኢኹም ብዙሕ ብዙሕ ሓቂ ይኹን ሓሶት እሲ ኣጋኒምኩም ከማ ትገልፁ ማለት እዩ ትፀገም ኣብ ሓዳር ምስ ኣተኻ እዩ ኣብ ሓዳር ምስ ኣተኻ ብዙሓት ደቂ ተባዕትዮ ኣይዶኖ እዚኣ ናባኻ ክሰደየ ዕያ ወኒንያ ድያ ወላሲ ከመይ ከመይ እታ ጉዳይ ከተብርህለይ ኢኻ ግና ኣብ ሓዳር ምስ ኣተና ብጣዕሚ ኢና ድኹማትን ደቂ ተባዕትዮ ወላቶም ደቂ ኣንስትዮ ማለት እዩ ሕጂ ከም ዝመስለኒ ግን ሓደ እንታይ ይብል ነይሩ ሓደ ግዜ ኣብ ሰማዕኽዎ ኣብ ቪድዮ ሲ ኣብ ፍቕሪ ኣድናቆት ምግላፅ ዘይኮነ ትቀንዲ እቲ ኣድናቆት ምግላፅ ፍቕርኻ ምቅራፅ ኣብ ሓዳር እዩ ክግበር ዝግብኦ ኣብ ፍቕሪ ክትፈላለጥ ኣዝዮም ከበድቲ ዝኾኑ ሕቶታት ከተልዕል ክትመዛዘን ቀንዲ ደኣ ክትሕልፈለካ እምበር ፈትየኪ ፈትየካ ፅቡቕ ፅብቕቲ ላይክ ግዝያዊ ነገር እዩ ዝኸውን ኣብ ሓዳር ግን እቲ ኣገዳሲ ነገር እዩ ዝኸውን ምክንያቱ ነታ ጓል ኣንስተይቲ ኣሽሓት ሰባት ኣብ ፑፍ ገይሮሙላ ፅብቕቲ ሽኮሪና ኢሎማ በዓል ቤታ እንተ ደኣ ሽኮሪና ፅብቕቲ ዘይበላ እዳዝንት ማተር ማለት እዩ ሓንቲ ቃል ናይ በዓል ቤታ ግን ሙሉእ መዓልቲ ከተኳማስ እያ ትውዕል ሙሉእ መዓልቲ ኣብ እዝና ክትመርሲ እያ ትውዕል ምክንያቱ ኣገዳሲ ስለዝኾን ካብቲ ኣብ ሂወት ኣገዳሲ ዝኾነ ሰብ ስለትመፃ ዘላ ይብል ብናተይ ከም ጓል ኣንስተይቲ ማለት እዩ ብሓፈሻ ግን ከም ሕብረተሰብና ብዙሕ ሩመርስ ኣሎ ከምዚ ወረታት ኣሎ ንሓደ ወዲ ተባዕታይ ኣዝኻ እንተ ደኣ ገሊፅካሉ ኣይደኖ ካብ ተመክሮ ክኸውን ይኽእል እዩ ወይ ካብቲ ንሪኦ መዓልታዊ ዘጋጥመና ክኸውን ይኽእል እዩ ጓል ኣንስተይቲ ብዙሕ ነቲ ወዲ ተባዕታይ እንተ ኣቢላቶ ኣብ ማይሲ ናይ ተቐባልነት መንፈስ ዘይርኣ ማዕረቲ እንታይ ክኸውን ዝግብኦ መሲልካ ማዕረታ ጓል ኣንስተይቲ ንስኻ ንፍዕኻ ንስኻ ብሉፅ ኢኻ ክትብሎ ኩላ ከምኡ እውን ወዲ ተባዕታይ ንስኺ ንፍዕቲ ንስኺ ብልፅ ክብላ ከሎ ማዕሪኡ ከዓ ተሓዳር ምሻሎ ክዓቢ ገለ ትፅብቅ ግን ከም ሕብረተሰብ ስለዘይለመድናዮ ድዩ ስለዘይዕብየና ድዩ ኣይደኖ ወይ እቲ ትርጉሙ ስለዘይተረድአና ድዩ ግን ናብ ትዕቢት ይወስደልና ካልእ መዓልቲ ክንዘራረብ ኢና ከመይ እዩ እቲ ትዕቢት ፍልሊ ናይ ትዕቢትን ናይ ነፍስኻ ምግላፅን ገለ ኣልዒልና ክንዘራረበሉ ኢና ከም ርእስትን ሓዛ ኮኳሓወይ ግና ኣይርድእንን ኣብ ሕብረተሰብና ዋስ እንታይ እዩ ሚሲን ኮይኑ ዘሎ እንታይ እዩ ጎዲሉ እንታይ እዩ ልዕሊ ዓቐን ኣይከድናን ልዕሊ ዓቐን ኣይንጥቀመሉን ኢና ምድናቕ ወይስ ሰበይትኻ ስለዝኾነት ድዩ ሸለልቲ እንታይ በልኩሉዊ ምናልባት ኮሊፈክ ሬታ እቲ ብሓፈሻ እቲ ናይ ኣድናቆት ነገር ካብ ምንታይ ይጅምር ተረእናዮን ፅቡቅ እዩ ብሳይኮሎጂካሊ ማለት እዩ ሓደ ዘድንቕ ሰብ መብዛሕትኡ ግዜ ስቴብል ዝኾነ እዩ ርጉእ ሰብ እዩ ዘድንቕ ብዝተኻእለ መጠን ምሻሎ ንነብሱ ምትእስሳር ከምዚ ምሻሎ ሎ ኣሶሲሽን ትፈልጡ ኢኺ ምትእስሳር ኣሎ ሓደ ሓደ ግዜ ከምዚ ንኣብነት ሓደ ሰብሲ እንተ ደኣ ለዋም ዕውት ሰብ ኮንኪ ንኣብነት ኣብ ፍቕራዊ ሂወትካ ዕውት ክኾንኪ ኣነ ከድንቐኪ ከለኹ ነቲ ፍቕራዊ ሂወትኪ እየ ከድንቆ ዘለኒ ንዓኺ ኮንኩ ከም ሰብ ተረዲኽኒ ምናልባት ናትክ ፅባቐ ናትክ ምስትውዓል ኦፍኮርስ እቲ ነቲ ዘፍቅረኪ ንዑ ኩርዓት እዩ ኣነ እውን ካብቲ ናትክ ሂወት ካብቲ ናትክ ወይ ኦፍ ሊቪንግ ይመሃረ ከመይ ኣብ ፍቕሪ ከመይ ኣቀራርባ ምስ ሰባት ካሪዝማ ኣለዋ ድዩ ናታ ሰብነት ወይ ፐርሶናሊቲ እዚ ንዓይ ከቕንዓኒ ኣለዎ ማለት ግን ብካልእ ኣባህላ ከማ ክኸውንሲ ክደሊ ኣለኒ እምበር ንምንታይ ዘይኮንኩ ኢለ ክሓምም ይብለይ ሕጂ እንታይ እዩ ሓደ ሓደ ግዜ ኣባና እንታይ ኣሎ ፀገም እቲ ቅንኢ እዩ ነቲ ኣድናቆት ዝኽልክሎ ኮይኑ ዝስማዓኒ ንኣብነት ከመይ ዝብለባ ንኣብነት ሓደ ዕውት ወይ ብሉፅ ነገር እንተ ደኣ ርኢኻ እስኻ ነቲ ብሉፅ ነገር ክትገብሮ ዘይምኽኣልካ እዩ ክሕርቐካ ዝግብኦ እምበር ክትኮኖ ዘይምኽኣልካ ይኮነ እስኻ ክትኮኖ ትኽእል ኣብ ዓለም ብምርጫኻ የለን ተረዲኽኒ ኩሉ ዝኾናዮ ብምርጫና ኣይኮና ንኾኖ ንሕና ግን እቲ ንኾኖ ውፅኢት ናይቲ ንገብሮ እዩ ምሽ ኣብ ሂወት ከምኡ ንብል ሂወት ሳም ቶታል ናይቲ ኩሉ ንመርፆ ምርጫታት እዩ ናቱ ድምር እዩ እቲ ንመርፆ ምርጫታት ኢና ከዓ ንገብር ስለዚ እቲ ንገብሮ ነገር ተዋህሊሉ ንዓና ሰርሓና ግን ክንኮነ ንኽእል ባዕልና ግን የለን ንኣብነት ዕውት ዘይኮንኩ ፅቡቕ ዘይኮንኩ ህቡብ ዘይኮንኩ ለባም ዘይኮንኩ ገሊልካ ወይ ንኣብነት ህንዲ ዘይተወለድኩ ኢልካ ክትበኪ ትኽእል ዲኻ ምክንያቱ ወለድኻ እንዲ ነበሩ ተረዲኽኒ ሕጂ ንሕና ግን ፀገምና እንታይ እዩ
ነገራት ንምንታይ ዘይኮንና ኢልና ኢና ንጭነቕ ወይ ከዓ ንቐንዕ። ሕጂ ብኸምኡ ከዓ ምስ ነብስና ንበኣስ ምድናቕ ንገድፎ። ሕጂ መብዛሕትኡ ግዜ ክርስቶስ እኮ ከምዚ እዩ ክርስቶስ ለዋህ ሰብ ይተየለካ ኣነ ለውሃት ካብኡ ክትወስዲ ዘለኪ ወይ ክስቶም ሓዛና እኳ ብጣዕሚ ኣጠቓቕማ ግዜ ትኽእሉ እያ ተይልክና ኣነሲ እሳዕ ዓወት እንተኾይና ብሂወት ንምንታይ ኣነ ዓወት ዘይኮንኩ ኢለ ኮንኩን ንነፍሰይ ክነቅፍ ኦኬ ሕውት እያ ፅቡቅ ከድነቓልል ካብኣ ከዓ ኣጠቓቕማ ግዜ ይመሃር እምበር ከምኣ ምዃንን ዘይምዃንን ንዓይ ዓቕሚ ኣይኮነን ሕጂ እቲ ናይ ቅንኢ ስምዒት ኣሎ ሓደ ሓደ ግዜ ካብ ምድናቕ ዝኽልክለና ኣብ ፌስቡክ ሕጂ ብዙሕ ግዜ ንርኢና ምፅራፍ ኣብ ክንዲ ነቲ ሰብ ምትብባዕ ወይ ከዓ ሃናፂ ነቕፌታ ምሃብ ዘየድሊ ነገር ነቲ ሰብ ምዝንጣል ምንሻው ገለገለ ትርኢ ኢኻ ብዙሕ ነገር ተረዲኽኒ ምንእኣስ እዚ ሕጂ መብዛሕትኡ እንታይ ይመስለኒ ኣለዎ ኣነ እቲ ምስ ነብሱ ዝበኣስ ሰብ ዝገብሮ እዩ እቲ ርጉእ ዘይኮነ ሰብ ወይ ከዓ እቲ ናይ ቅንዒ ዘለዎ ስምዒት ሰብ ምክንያቱ እቲ ዝሰርሕ ሰብ እቲ ክዓቢ ዝደሊ ሰብ ክገብር እዩ ዝደሊ ሓደ ነገር እምበር ዘይኮንኩ ኢሉስ ኣይሕምን እዩ ሕጂ ባና እቲ ናይ ቅንዒ ስምዒት እቲ ምስ ነብስኻ ዘለካ ዘይምዕጋብ ንሱታት ብቐንዱ ንኸነድንቕ ዝኽልክለና ኮይኑ ይስምዓኒ ማለት እዩ ያ ኣብኣ ከለኹ ኣብዛ ናይ ስታቢሊቲ ብጣዕሚ ንዓና ከም ሕብረተሰብ ትትንክፈና ኮይና ስምዐኒ ከመይ እንተዳ ኢልካኒ ናይ ሶሻል ሚድያ ክንመፃ ኢና ካልእ መዓልቲ ጌና ጀመርቲ ኢና ብጣዕሚ ብጣዕሚ ብዙሕ ኣርእስቲ እዩ ዝፅበየና ዘሎ ኣብ ናይ ሶሻል ሚድያ ብዙሕ መፂና ክንዛረብ ኢና ግና ብሓፈሻ ከምቲ ዝበልካያ እንተ ደኣ ማይንድፉልነስ ይሃሊና እንገብሮ እንዛረቦ እንኸዶ እንነብሮ ሂወት እውን ርግእ ኢልና እንተ ደኣ ዘይንሓስቦ ዘይነብሮ ኮይና ፅባቐ ናይ ሰበይትኻ ለውጢ ኣብ ሰበይትኻ ዝግበር ኣብ ገዛኻ ሕጂ ንስኻ ተራ ስራሕ ትውዕል ኣለኻ በዓልቲ ቤትካ ሰራሕተኛ ትኸውን ትኽእል ኣብ ገዛ ትውዕል ትኸውን ትኽእል ብዘየገድስ እቲ ዝመፅእ ለውጢ ብዙሓት ደቂ ኣንስትዮ እንተደቂኻ ብፍላይ ንሕና ከም ሕብረተሰብ ገዛ ምቕያር ምልዓል ብዙሕ ነገራት ኣሎ ሕጂ ብደገ ምፅእ ኢልካ ገዛ ተባታቲና ገዲፍካያ ዝኸድካ ምፅእ ኢልካ ርያ ኣቢልካ ፀርያ ፀኒሓትካ እንታይ ትጎድለካ እቲ ኢልካ ዋው ክፅቡኻ ጌርክላ ኢልክዮ ወይ ድማ ንስኻ ከምኡ እንተን ጌርካ ብኣንፃሩ ማለት እዩ እንተ ደኣ በዓል ቤትኪ ኣብ ዓራትን ገዲፍክዮ ዝኸድኪ ክዳውንቲ ወይ ገለ ሓፃፂፋ ቀሚጡ ወይ ቆልዓ ሒዙ ብዙሕ ካልእ ነገራት ክገብር ፀኒሕካ ንዑ ምፅእ ኢልካ ዋው ዋው ቴንክ ዩ ሶ ማች ፅቡቅ ጌርካ እንተ ደኣ ዘየልካዮ ማይሲ ክትብሎ ከለካ ዝመፅእ ለውጢ ኣብቲ ሰብ ኣፕሩቭ ዝገበርካዮ ነገራት ነቲ ሰብ ማዕርክ እንታይ ሓይል ዝቦ ንካልእ መዓልትኻ እንታይ ከውን ይተባባዕ ብዙሕ ነገራት ክገብር ማለት እዩ እንተ ደኣ እታ ጓል ኣንስተይቲ ብዙሓት ደቂ ተባዕትዮ ተልዕልዎ ይኹም እዚ ጓል ኣንስተይቲ ኤርትራሲ ኣብ ሓዳር እንተ ደኣ እትያስ ነብሳይ ተኣሊና ገለ ዝብል ሓሳብ ማለት እዩ ሕጂ እንታ ጓል ኣንስተይቲ ክዳና ጌራ ተፀባቢቃ ፀኒሓትካ ምፅእ ኢልካ ንከም ኖርማል ትሪኦ እንተ ደኣ ኮንካ ምስ ግዜ እንታይ ትኸውን ጓል ኣንስተይቲ ምክንያቱ ግዜኣ ስፐንድ ትገብር ታይም እያ ተጥፍእ ምክንያቱ ክትሰርሕ ፀኒሓ ብዙሕ ቆልዑ ተኣሊ ፀኒሓ ተቀራሪባ ክትፀንሐካ ሸኻኺላ ክትፀንሐካ ብዙሕ ግዜ ይዘድልያ ሕጂ ንስኻ መፂኻ ንዕኡ ኖቲስ ተዘይትገብሩ ኣለካ እቲ ፅባቐያ እቲ ነፍሳ ምእላያ እንተ ደኣ ኣድማየር ዘይትገብሩ ኣለካ ኮንካ ምስ ግዜ እንታይ ትኸውን ኢንተረስት እናጉደለት ትኸይድ እሞ ሸለ እናበለቶ ትኸይድ ሽዑኡ ንስኻ ነይናይ ኖቲስ ትገብር ነቲ ቢጃማ ጌራ ክትፀንሐካ ቀዳድ ክዳን ጌራ ወይ ከይተኳሓሓለት ወይ ጨጉራ ከይመሸጠት ክትፀንሐካ ኮላ ንዕኡ ኖቲስ ትገብር ማለት እዩ ሕጂ ከም ሕብረተሰብ ኦፍኮርስ ብዙሕ ነገራት ሃሲናዮ ኣተዓባብያና ሃሲናዮ እንተሪእና ኣብዞም ቆልዑ ኣብዞ ዝፀዓዱ መፂኻ እንትዳሊኢኻ ኣብ ከባቢኻ ማለት እዩ ንስኻ ንፍዕኻ ሓያል ኢኻ ፅቡቅ ኢኻ እናበልካ ይዓብይ እሞ ንሶም ካ እንታይ ኮኑ ንሰብ ሞቲቬት ይገብሩ ንዓበይ ክኸዱ ከለዉ ማለት እዩ ንሕና ከም ሕብረተሰብ ክፀርፍ ኢለ ወይ ድማ ሕማከ ናኣስ ኣይኮን ከም ሕብረተሰብ ብርቱዓት ሕብረተሰብ ኢና ግና ንፊዕ ኢኻ ኣንበሳ ኢኻ ከምዚ ኢኻ ንስኻ ኢልካ ከምዚ ናይ ምድናቕ ናይ ምግላፅ ሓሳባትካ እውን ናይ ምግላፅ ሕብረተሰብ ቆልዓ ኮላካ ገለ እንተ ደኣ ተዛሪብካ ስቕበል ቆልዓ ኢኻ እዛ ዓይነቱ ኣተዓባብያ ዝተዛዕበና ኣብቲ ሕብረተሰብ ክትኣቱ ከለካ ድማ ንሱ ዝጎድእና ኮይኑ ስምዐና ብዘይ ንሱ እውን ከምታ ዝበልካያ ኣብዚ ምስ መፃኻ ኣብዚ ኤውሮጳ እቲ ስታቢሊቲ ኣይህልወካን እሞ ብብዙሕ ነገር ትሻቐል ብዛዕባ ስድራ ትሻቐል ብዛዕባ ካልእ ነገር ትበፅሖም ትደሊ ነገራት ትሻቐል እሞ ነቲ ኣብ ከባቢኻ ዝካየድ ዘሎ ኣብ ከባቢኻ ዘሎ ፅባቐ ኣብ ከባቢኻ ዘሎ ብሉፅ ነገር ዘከየስተውዓልካሉ ተሓልፍ ማለት እዩ ሕጂ ከም ናተይ ርእቶ ንዕኡ ከተስተምር ትደኣ ኮንካ ስቴብል ዝኾነ ርእሲ ነብስኻ እንተ ደኣ ትፈልጥ ኮንካ
ነቲ ጎንኻ ዘሎ ሰብ ብሉፅ ምዃኑ ተድንቀሉ ሰብ ኣድኒቕካ ድማ ትቕበለሉ ሓይሊ ይህልወካ ይብል ማለት እዩ ነታ ናትካ ንምርጓድ እያ ኮኩሓወይ ተንኪሎ ሓፍተይ ኣነ ኸ ኣብታ ማይንድፉልነስ ዝብልክያ ገለ ክውስኽ ደልየ እንታይ እዩ ምናልባት መብዛሕትኡ ግዜ ሰብ እቲ ዘድንቕ እንታይ ኮይኑ ይስምዓና ኣነ ኣብ ሂወት ክልተ ነገራት ኣለዉ ምትብባዕ ወይ ከዓ እዚ ሪዎርድ ምሻሎ ንሰብሲ ሞሳኽ ክትበለካ ነቲ ፅቡቕ ዝረኣኻዮ ነገር ፅቡቕ ክትብሎ ኣለካ ነቲ ጌጋ ዝኾነ ነገር ወይ ነቲ ሕማቕ ዝኾነ ከዓ ከምኡ ሕማቕ ትብሎ ሕጂ ኩሉ ግዜ እንታይ ኢና ንብል ዋላ በዓል ኣርስቶትል ገለ ምስ ከምኡ ብልካ ጎልደን ሚን ዝበሃል ኣሎ ኣቨሬጅ ኣብ ሂወሲ እቲ ማእከላይ መንገዲ ክትመርፅ ኣለካ ኩሉ ግዜ ነቲ ጌጋ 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 ጥራይ ኢልካ እንተዳ ኔጋቲቭ ቲንከር ኮንካ መብዛሕትኡ ግዜ ኔጋቲቭ ኤነርጂ ኢካ ትረክብ ስለዚ ነቲ ፅቡቕ ነገር ፅቡቕ ምባል ንዓኻ ሓይሊ እዩ ዝበካ እታ ዓንተ ወይ ዝበልካያ ነገር ማይንድፉልነስ ፅቡቅ እዩ ኣነባብራኻስ ከመይ ይነብር ኣለኹ ንኣብነት ኣባና እንታይ ኣሎ ግዴታ ግዴታ ዝበሃል ኣሎ ከምዚስ ክትገብር ኣለካ ከምዚስ ክትገብር ኣለካ ኣብ ዓለም ብልክዕ እንተዳ መፂና ማለት እዩ ወይ ዋላ ኣብ ታሪክ ንፈልጦ ሰብ መጀመርያ ሲ ኢጋሊታርያን እዩ ነይሩ ኣብ ሕብረተሰብ ናፃ ሕብረተሰብ እዩ ነይሩ ድሕሪኡ ተኣኪቡ እንዳዶ ከምዚ ዶ መራሕቲ የድልዩና እዮም ባይቶ ንግበር ገለ እንዳበለ ተኣኪቡ እምበር መጀመርያ ምሻሎ ሃዳናይ ኮይኑ እንታይ ዝበሃል ኣብ ዘመነ እምነ ገለ ምስ ከምኡ ብልካ እንዳሃደነ መግቢ ወይ ከዓ ፍረታት እንዳማእረረ ይነብር ነይሩ ናፃ ክኸውን እዩ ሰብ ተፈጢሩ ሕጂ በቲ ካልእ ኣባህላ ግን ሰብ ናፅነት ዝኸልኦ እንታይ እዩ ኣብ ዓለም ምስ መፀ ብፍላይ እቲ ኣነባብራ ምስ ተቐየረ ከምዚ ጆን ሎክ ዝበሎ ኤቭሪባዲ ኢዝ ቦርን ፍሪ ባት ኤቭሪዌር ኢን ቼይን ኢሉ ሰብ ክሳብ ዝውለድ ናፃ እዩ ምስ ተወልደ ግን ኣብ ማሕዩር ኣብ ቤት ማእሰር ማለት ኣለዎ ዝኣስሮ ሕጂ ኮኔክት ዝገብሮ ኣለዎ ሕጂ ኮኔክት ዝገብሮ ነገር ካብ ሃለዎ ግን ምስ መን ይክነብር ምስ ሰብ ይክነብር ስለዚ ካብ ሰብ ከዓ ሓደ ነገር ክትመሃር ትኾንካ ከተድንቕ ኣለካ ከምቲ ሰብ እቲ ዝገበሮ ፅቡቕ ነገር ክደግም ተደኣ ኮንካ ከተድንቕ ኣለካ ወይ እውን ነቲ ዝገበሮ ነገር ከተመሓይሾ ተደኣ ኮንካ ከተድንቕ ኣለካ ንኣብነት ንሕና ሕጂስ ተሪእና ናብ ካልእ ከይንኸይዳ ፅቡብ ከነብሎ እዞም ካልእ ንምዕብል ዘለና ወይ ዘይማዕበልና ዓለማት ኤስያ ኣፍሪቃ ንምንታይ ኢና ድሕሪ ተሪፍና ተልካ ብፍላይ ኣባና ንምፃእ ሕጂ ሕብረተሰብና ብዙሕ ኣይነድንቕን ኢና ንኣብነት ኣብዚ መፅኻ ምዕራብ ዓለም ባ ከምዚ እንዲኦም እዚኦም ከምዚኦም እዚኦም ከምዚኦም ነቲ ዘይብሎም ነገራት ጥራይ ኢና ንዛረብ ሃይማኖት ከምዚኦም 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 ማይናስ ፖይንትስ ግን ንሶም ዘለዎም ንሕና ዘይብልና ከዓ በዝሕ ንኣብነት ሕልና ክህልዎም ክእል ንሶም ሰብ ምሕጋዝ ኣነ እንተ ደኣ ሕልና ዘጎደለ ሃለየ ሃይማኖት ዋላ እንተሃለወኒ ካብኦም ሕልና ክመሃር ኣለኒ ተረዲኽኒ ነቲ ዘለካ ነቲ ዘይብልካ ኢኻ ትወስድ ሕጂ እዛ ማይንድፉልነስ ከመይ ጌርና ማይንድፉል ንነብር ከመይ ጌርና ነቲ ምንባርና ነስተውዕሎ ንኣብነት ሉይ ከምዚ ግበሪ ጅም ክትከድለ ክብለካ ኣነ ተረዲኽኒ ክትከድለ ክጅም እምበር ዝብለክ እንተኮይነ ኣነ ኸ ከይድ እየ ጅም ወይ ግዴታ ዲ ንዓኺ ጅም ከምኡ ግበሪ ክብለኪ ንኣብነት ዋላ ኣብቲ ባህልና ኣብቲ ቋንቋ ገለ ተመፂና እኮ ከምዚስ ክትገብር ምኽኣልካ ዶ ትብልኒ ኣባና ግን እንታይና ንብል ከምዚ ግበር ኢና ንብል ቴሌፎንካስ ቁፅሪ ቴሌፎንካስ ክወስዶ ምኽኣልኩ ዶ ተልክ ንድዋም ሕጂ ኣነ ከም ተዘራቢት ትግርኛ ይገርመኒ ዋ ንምንታይ ከምኡ ትብለኒ ቴሌፎን ካሃበኒ ዘይትብልኒ ንምንታይ ትስከፍ ብለክ ስክፍቲ ኣይኮነን ፍቓድ እዩ ስለዚ ኣባና እንታይ ኣሎ ፀገም ነቲ ፅቡቕ ነገር ምድናቕ ዋላ ካብ ካልእ ባህልታት ክኸውን ይኽእል ከካብ ነንሕድሕድና ክኸውን ዝኽእል ነገራት ጥራይ ፅቡቕ ይኹን እምበር ኣነ እንታይ ዝብል ከነድንቆ ነቲ ፅቡቕ ከዓ ክንወስዶ ኣለና ኣብ ሓዳር ከዓ ኣሕፀር ከብላ ከም ዝበልክዮ ምድናቕ ብጣዕሚ ፅቡቕ ማለት እንተ ዳ ተድንቕ ኮንካ እቲ ናትካ ሪፍሌክሽን ወይ ከዓ እቲ ነፀብራቕ ነታ በዓልቲ ቤትካ እውን ኣፕሊፍት ክብላ ሓፍ ኣቢላ ማለት እዩ እንተ ዳ እስኻ ዘይተድንቕ ኮንካ ናትካ ፊድባክ ኣይትረክብን ኣላ እንታይ ዕግበትካ ድዩ ዘይዕግበትካ ድዩ ስለዚ እቲ ኣብ ሓዳር ብፍላይ እቲ ናይ ምድንናቕ ነገር ኣዝዩ ወሳኒ ብፍላይ ደቂ ተባዕትዮ ክንገብሮ ዝግባኣና ከምዚ ኣምባሳደር ናይ ዘና ኣሕዋትና ወይዘሮ ልዋም ዝበለትና ብዝተኻእለ መጠን ማለት እዩ ሓዳር ኣብ ሓዳር ጥራይ እኮ ኣይኮነን ምድናቕሲ ኣብ ሓዳር ጥራይ ኣይኮነን ኮ ክሓወይ ካብ ኔቸር ካብ ገዛ ርእስና ንጀምር
معرخ ندينا نجزأ سنا ندنقع نحنا خم ኤርትራውያንሲ ሄሮ ኢና ብዝተፈላለየ ብባሕሪ ብክንደይ ሃገራት ተሓሒዝካ ዝመፀኻ ምሽ እንተ ደኣ ሪኢኻ ኣብዚ ናይ ዝተፈላለዩ ፊልማት ገለሲ ነዛ ብኣየር ፓስፖርትካ ሒዝካ ኣብ ዓዲ ሃገርካ ንምሻሎ እትጓዓዘሉ ትራቨል ዝገብርዎሲ ቪድዮ ሰሪሖም ገለ መታት ዘጋጥሞም ቻሌንጅ እናገበሩ እዮም ፅዎ ንሕና ግን ከም ኤርትራውያን ክንደይ ባሕሪ ሰጊርና ክንደይ ሰሃራት ሰጊርና ክንደይ ሽግር ሕሊፍና መፂናሲ ንገዛእ ርእስና ኣብ መስትያት ቀሪብና ክነብላ ከለና ካባኻ ይጅመር ባይዘወይ ምብናቕ ካብ ሰብ ኣይንፀበአን ኩሉ ግዜ ካብ ሰብ ካብ ከባቢኻ ጥራይ ትፅበ ተለኣ ኮንካ ኣዝዩ ኣፀጋሚ እዩ ዝኸውን ሂወት ከቢድ እዩ ዝኸውን ንገዛእ ርእስና በዓልናሲ ኣብ መስትያት ወፂናስ ነዛ ገዛእ ርእስናስ ክንደይ ክትፅበ ኣነ ብርትዕቲ ኢኺ ክንደይ ሓያል ኢኺ ኢልናስ ሞራል ንህባ ዶ ምክንያቱ ዝመፀ ይምፃእ ንሕና ንገዛእ ርእስና ኣነ ድኽምቲ ኣነ ከምዚ ኢልና ሕማቕ ነገርና ዘረኣና ሽሕ ሰባት ኣብ ከባቢና እንተ ፅቡቅ ዋላ ተዛሪቦም ትርጉም የብሉን የስ ኦፍኮርስ ሰባት ኣብ ከባቢና ፅልዋ ኣለዎ ግን ቀዳምነት ንሕና ንገዛእ ርእስና ከነድንቕ ንገዛእ ርእስና ኣብ መስትያት ድዩ ኣብ ዝተፈላለየ ኣጋጣሚታት ሪዋርድ ክንህብ ይማሕፀን ማለት እዩ ኣት ሴም ታይም ከዓ ኔቸር ኣሎ ኔቸር ኣብ ከባቢና ሲ ማዕረ ክንደይ ናብ ኤርትራ ከለና ሲ እቲ ናይ ኤርትራ ክሊማ ናይ ኤርትራ ኣነባብራ ሂወት ኣድኒቕናዮ ንፈልጥ ምሽ ኣብዚ ምስ መፅእኻሲ ክሊማሲ ማዕረ ክንደይ ለውጢ ምዃኑ ኣብዚ ዝረኸብካዮ ፃዕዳሲ እንታይ ይብለካ ብዛዕባ ክሊማ ሳመር ዊንተር ኣውቱምን ስፕሪንግ እናበልካ ትዛረብ ማለት እዩ ኣብ ዓድና ግን ኣይዶኖ ከም ትምህርቲ ትመሃሮ ኢኻ ክረምቲ ሃጋይ ቆሚ ምናልባት ካ ሓረስታይ ተኾንካ ከዓ መዓስ ማይ ሃር መዓስ ገለ ተብል እምበር ኣብ ከተማ ዝዓበኻ ከም ኖርማል ኢኻ ተወስዶም ብዙሕ ፍልሊ ስለዘይርድአካ ማለት እዩ መን እዩ ክንደይ ከባናዮም ነቲ ኣብ ከባቢና ዘለዉ ጎቦታት ይኾኑ ኣብ ከባቢና ዘለዉ ፅባቐ ኣብ ከባቢና ዘለዉ ሕብረተሰብ ነድንቕ ማለት እዩ ክንደይ ፀዓዱ ካብዚ ክንደይ ኣሽሓት ከፊሎም ኣፍሪቃ ከይዶም ንኣፍሪቃ የድንቁ ንኣፍሪቃ ቪድዮ ሰርሑ ዝተፈላለየ ነገር ማለት ሕጂ እቲ ሶሉሽን ዝብሎ ኣነ እቲ ማይንድፉል ኮንካ ኣብ ከባቢኻ ካብ ገዛእ ርእስኻ ነቲ ከባቢኻ ዘለካ ፅባቐ ምስትውዓል ንገዛእ ርእስኻ ምድናቕ ኣብ ከባቢ ነዚ ምስ ከኣልካ ኢኻ ናብ ካልእ ትሰግር ወድኻ ዲኻ ጓልካ ዲኻ በዓል ቤትካ ድዩ ኣቦኻ ድዩ ኣዴኻ ማሓዛኻ ተድንቕ ማለት እዩ ኣይደኖ ካባናሲ መሓዙት ክንደይ ኣለዋና ኣለውካ የዕርፉ ምሽ ኮካሕወይ ብልካ እዋ ክንደይ ካብኦም ካብዞም ኣዕሩኽትኻ ኣወዳት ንስኻ ንፊዕኻ ንስኻ ከምዚ ኢኻ ኢልካ ተድንቆም ክንደይ ግዜ ኣድናቆትካ ትህቦም እስኪ ነፍስኻ ፈትሽ ኩላትኩም እቶም ተኸታተልቲ መደባትና ከነ ንገዛእ ርእስኩም ንበዓል ቤትኩም ገለፅላይ ዘይኮነስ ኣብ ከባቢኩም ዘለዉ የሕዋትኩም መሓዙትኩም ዝተፈላለዩ ሰባት ክንደይ ካብቲ ትገብርዎ ሓገዛት ይኹን ዕላላት ይኹን ኣብ ዝተፈላለየ ቦታታት ትረኸብሉ ሲ ኣድናቆት ትህብዎ ሕጂ ሉዊታ ዝበልክያ ንሕናሲ ካብ ነብስና ክንጅምር ኣለና ምድናቕ ዓባይ ነጥቢ እያ ብሓቂ ምክንያቱ እንታይ እዩ ብፍላይ ኤርትራውያን ምስ ኩሉ ንሓልፎ ውረደይብ ማለት እቲ ናትና ውሽጣዊ ሰብነት እቲ ፐርሶናሊቲ ንብሎ ብዙሕ ብልጫታት ክህልዎ ክእል እዩ ምስ ካልእ ብምንፅፃር ምስ ካልእ ሰባት ምክንያቱ ኤርትራዊ ናቱ ሕሉፍ ነገር ባክግራውንድ ገለ ክነግር ከሎ ምስ ካልኦት ዜጋታት ይግረሙ እዮም እሞ ከምዚ ፀዋራት ኢኹም ማለት እዩ ማዕቃላት ኢኹም እሞ ትለዋውነ ንሕርኩም ስለዚ ከምዚ ዓይነት ፍሉይ ስፔሻል ዝኾነ ቫልዩስ ኣለኩም ከም ህዝቢ ከም ሕብረተሰብ እብልኻዮም ሕጂ እዚ ፍሉይነት ዘለዎ ምሻሎ ባህሪ ናይ ህዝቢ ወይ ከዓ ትውህሉል ናይ ሕብረተሰብ ክብርታት ማለት እዩ ንሕና ግን ኣይነስተብህሎን ኢና ከም ህዝቢ ምክንያቱ ንሓደ ኤርትራዊ ሓውኻ ወይ ሓፍትኻ ነቲ ናቱ ፅቡቕ ነገር ርኢኻ ምትብባዕ ምድንናቕ ኣብኡ ጉድለት ኣለና ስለምንታይ ኢና ከምኡ ኮይና እንተዳ ኢልና መብዛሕትኡ ግዜ ንሕና በይንና ዕዉታት ክንከውን ኣይንኽእልን ኢና ወይ ሓደ ኣነ ከምዚ ኣነ ፍሉይ እየ ዝብል ካባና ሰብ ተደኣ ሃልዩሲ ካብቲ ሕብረተሰብ ተነፂሉ በይኑ ዕዉት ወይ ፍሉይ ወይ ብሉፅ ሰብ ክኸውን ኣይክእልን ስለዚ እዚ ሰብ እዚ ነቲ ናይ ካልኦት ፅቡቕ ነገራት እውን ከድንቕ ኣለዎ ካብኡ ክመሃር ኣለዎ ምክንያቱ
ንኣብነት ብዙሓት ትርኢ ኣብዚ እዋን እዚ ምስ ካልእ ዜጋታት ፅቡቕ ሪሌሽን ክገብሩ ትሪኦም ወይ ምሕዝነት ወይ ዕርክነት ዋእ ክስቶ ከምዚ እንዲ ምስ ሓብሻይ ቀሪብኒ የብሉኻ ተረዲኽኒ ሕጂ ነቲ ናትካ ሰብ ነቲ ናትካ ህዝቢ ነቲ ናትካ ዝመስለካ ሰብ ናትካ ታሪኽን ኣነባብራን ዘለዎ ሰብ ንዑ እንተ ደኣ ከተድንቆ ዘይትኽእል ኮንካ ምስኡ ኮንታክት ክህልወካ ዘይ ትደሊ ሃለኻ ባይ ዘ ወይ ንነብስኻ ኢኻ ትጸልእ ዘለኻ ማለት እዩ ሕጂ ነብሰ ምጽላእ እንተ ደኣ ሃሊካ ኸ መብዛሕትኡ ግዜ ንሰባት ከተድንቕ ኣይትኽእልን ኢኻ ምናልባት ብቐንዱ ከም ሕብረተሰብ ንሕና ክንላምዶ ዝግባአና ነገር እንታይ እዩ ንሕና ፍሉያት ሰባት ኣይኮንናን ኣብ ዓለም ሓደ ሓደ ግዜ ሴጋጌና ኮይኑ ይስማዓኒ ልውይ ንሕና ጭዋታት ንሕና ብሉፃት ኢና ባህልና ከምዚ እዩ ንሕና ዓድና ንኣብነት ቅዱስ ቦታ እዩ ንብል ተረዲኽኒ ሰብ ነናቱ ክብሪ ኣለዎ ኩሉ ሰብ ማለት እየ ሕጂ እቲ ኤትኖሴንትሪዝም ዝበሃል ፍሉይ ባህሊ ፍሉይ ኣነባብራ ኣለና ዝብል ሕብረተሰብ ከዓ ኩሉ ግዜ ኣይስጉምን ሕጂ ዳይቨርሲቲ ኢዝ ቢዩቲ ሎሚ ዓለም ሲ ፅባቐ ዝህልዎ ሓደ ሃገር ሓደ ሕብረተሰብ ዝምዕብል ዝተፈላለየ ዜጋታት ካብ ዝተፈላለየ ድሕረ ባይታ ዳይቨርሲቲ ዘለዉ እያ ኣብ ዳይቨርሲቲ እቲ ፅባቐ ሞር ጎሊሑ ይረአ እዋ ሕጂ ምድናቕ ስለ ዝቕበሉ እዮም ከዓ እቶም ዳይቨርሲቲ ዘለዎም ሕብረተሰባት እናማዕበሉ ዝኸዱ